ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና። ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና። ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተንስአ ብምስጋና ናብ ሰማይ ዝዓረገ ብየማን ኣቡኡ ዝተቐመጠ ንሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሐረና። ምስጋና ንኣቦን ንወድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም አሜን። ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኦ ጎይታ ኃጢአትና ሓደገልና። ኦ ጎይታ በደልና ይጸብጽበልና። ኦ ጎይታ አበሳና ይቅረበለልና። ኦ ጎይታ ንሕሙማት ዝኻብ ፀሓዮሞ ምእንቲ ትቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትና ነዴታትና ናሕዋትና ናሓትናን ከዓ ነፍሶም ኣዕርፍ። ኦ ካብ ሓጢአት ንጹህ ዝኾንካ ጎይታ ርዳኣና፣ ልማንና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን። ኦ ጎይታ መሐረና። ኦ ጎይታ መሐረና። ኦ ጎይታ ባርኸና። ከምዚ እናበልና ከነመስግነካ ብቕዓት ግበረና። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎም ሃበና፣ ንሕና ዝወደሉና በደሎም ከም ዝሓደግና በደልና ናበሳና እንደገልና ክፋድና እምበር ኣብ ፈተና ይተትወና። መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ርኺኹም ተጸጋ እግዚኣብሔር ምሳኺ ኦፍስቲ ደስ በልኪ ሓጢአትና ክሰረየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ዓርገልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ ንደቂ ሰብ ምንተ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአትና ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኒኤል ኣምላኽና ዝወለድክልና ነመክሒት ዓልየትና ሰላምታ ነቕርበልኪ። ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ኣዘክርልና። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ መድሕኒ ዓለም ስለ ዝወለድክልና መጺኡ ከዓ ነብስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሐረና። ኦ ጎይታ መሐረና። ኦ ጎይታ ባርኸና ኣሜን። የሃይማኖት ጸሎት ኩሉ ዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣዋህድ እውን ንኣምን። ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኦ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ኣብ ዘመን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ። ብቅዱሳት መጽሓፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብክብሪ ናብ ሰማያት ዓረገ፣ ኣብ የማን ኣቡኡ ተቐመጠ። ከም ብሓድሽ ንሕያዋንን ሙታንን ክፈርድ ብክብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ሰረጸ ብመንፈስ ቅዱስ ንኣምን። ምስ ኣብን ወልድን ክንሰግደሉን ክነመስግኖን ብነቢያት ዝተናገረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን። ሓጢአት ንምስስራይ ብሓንቲ ጥምቀት እውን ንኣምን። ትንሣኤ ሙታንን ንዘለዓለም ዝመጽእ ህይወትን ተስፋ ንገብር ኣሜን። ኦ ጎይታ ጸሎትና ሰሚዕኻ ሓጢአትና ሓደገልና።
Chirialaison, chirialaison, chirialaison. Krialaison, krialaison, krialaison. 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 Chirialaison, chirialaison. Krialaison, krialaison. ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ኦ ንኹሉ እትመልኽ እግዚአብሔር ኣቦ መሓረና። ወጎይታ ሰራዊት ኣምላኽ ሓያላት ምሳናኹን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ረዳእ የብልናን። ኦ ኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና። እቲ ብድልየትና ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሕጢኣትና ምእንትቲ ኣብ ልዕሌና ዝስመ ቅዱስ ስምካ ኢልካ ወጎይታ ይቕረበለልና። ወጎይታ ከም ምሕረትካ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወኮበከ ማበሳነ በከመ ምሕረትከ አምላክነ ወኮበከ ማበሳነ ኣብ ሰማያት ትነብር ኣቦና ስምካ ይትቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና እናበሳና ካብ ክፉ ኣድሕነና እምበር ኣብ ፈተና ኣይተትወና። መንግስትን ሓይልን ክብርን ዘለኣለም ናትካ ይኮነ። ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ህድንግል ይሕዝራኹን ድንግል ወደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ምስሊ ካብ ኣንስቲ ብርክቲኺ ፍረ ከርስኹም ኦ ምልእተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም ብቃል ብሓሳብኹም ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐና ንሕደገልና። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና። ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ለኣኸልና። ጸጋን ብርህራህየን ትመፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕረኻ ምን ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባእ ሕጅን ንዘለዓለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት ኦ ጎይታ መሐረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብክብረት ዝስገደልካ ክርስቶስ እመን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን እቶም ኣነ ዝቐዳማዮም ሓጢኣተኛታትን ትምሕር ንሓጢ ብንስሓ ተመልሲ ብህይወት ክነብር እምበር ሞቱ ዘይትደሊ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት ትዕድም ኦ ጎይታ
أبزا سعزي أنا بكل ساعات لما أنا نتقبل وثنا كان علنا إزازات كان قبر مرحنا منفسنا قدس سجانا حساباتنا أنصح تمنيتنا ونسمر حمامنا فوس حتياتنا حدا قلنا كاب كل غفو حزن سكيات البرد عنا بهلونا أمكن عقب بقدسان ملاخت خحلونا نودت أمنات كان مرحم أنتي نابت زي مرمرن زي والسنن فلتتك خنبصح عدلنا نسخا نزل عالم بروخيخا كم زلنا خنصوعك بقعات كبرنا أب سمايات تنبر ربنا سمك يقدس منجستها تمسا فقادك خمتا أب سماي كم دما ريكون نعلت جرانا لما هبنا إنان زبدلنا بدلهم كم زحدقنا لهم بدلنا نعبسنا حدقلنا كفو أدحنا نبر فتنا يتتونا منجستن حيل كبر نزل عالم ناتك إما أمين وزتي مريم بن قدوس جبريل ملا سلامتا سلام لك له لنا خير دنجلخي بسقاخون دنجلخي أدي جابير سبات قويتا سراويت سلام لك له سخي كاب عن السبرختي خي فركرسهم برغيو او ملت صقا يا بير مساخيو او فستي دسبلكي حتياتنا سريلنا نفت ودقي يسوع كريستوس منتانا محرات لمن لنا امين نايروبو عليت ان اوغويتا محرتك قبل لنا قلطفات ورد برهان قص كارما قبل نفسنا يكون زدحنا محرتك يمصا زحغسنا حياونتك ون يجلص اوغويتا قاب كل اوكين قاب كل سحتات نحلونا كم تتزارب كايد ما تقبلنا اما نغونانا من خان سلام غبر تغاغينا بخات مرست تقل نسخاي خامو ابت قطر زي بلو تخان سجدل كالنا نبا خاب زونا لغزي تسمعنا نسخايخا خامنا تصورن حتياتنا تعقس نسخايخا كما يزيابير املاخنا نسخا محاريخا اسم مهاري انت እግዚአብሔር አምላክን سمايات نبرابونا سمكاي كدس منجستات مصاف فالكام تاب سماي كل ما مريقون نالات نجرانا لمهبنا نعنس بدلنا لكم زحرقنا نوسنا دقلنا كبفات حلنا فتنايت تولنا منجست حيل كبر زلالم نتكاي مؤمن ووزتي مريم بناي قدوس جبريل ملا سلامتا سلام لكلكم لنا خير سقاهون دنقليخي እግዚአብሔር ሰራዊት ጎይታ ሰራዊት ሰላም ለከም ስኺ ካባን ስብርቲኺ ፍረከርስኩም ብሩዩ ኦ መልእተ ጸጋ እግዚአብሔር ምሳኺ ኦ ፍስቲ ደስበልኪ ኃጢአትና ሰሬልና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ ናብ ዛዕለም ተገለጽካ ንድቂ ሰብ ክትካነኸንን ከተዕቢልካኻ ምሕርያትካ ሰናያት ትብ ንስኻ ይኸመን ዓይኒ ባሪኻ كل ساعة هب سنات كهبني نسبة خام مدحنت بنسخايخا كترقى بفقارك تجلسك كما خا محارن كل سنة أملاخ من الله جد ما كم بزفرها ربلنا كم عبيت محرت كاد ما أبسانا دم سلم كل ساعة نزل علم نايشر كليتون أو أبشبل تنبر أملاخنا بملأت تمسجن أنت ودسن ناب كل سما در كاز غن دراش كنا أتوز عدل كنا نسخايخا مسجنا قدسنا هنا حسب نايشر كم مسجنا غن فيل كان نسخا كلنا محسن تان لما نتقبل سمام سركان السوء لسنا أنا ما أذاب أمنت هبنا كلنا بزي مشنا قم زي شرتن زي ما عنكفن حلو نقارنا كم من دلهاز نعينتنا دما كابن بعت نفسنا من كم نحتيات متى دحن بصلت كلهم تم كفترة علم زسمر خامس سنبع خازر حنا حوسنا بحد ود خامس أنس منفذ كدسن بس جانا صنعت بؤزل لك على من كل ساعة نزل علم أمين بنت سلاسيك زيوت سهلة بنت سلاسيك زيوت سهلة بنت سلاسيك زيوت سهلة بنت هلاويك زيوت سهلة بنت ردتك زيوت سهلة بنت تسبيتك زيوت سهلة بنت
እግዚኦ ተሳሃለነ በእንተ ማሕፀና ዘጾረከ እግዚኦ ተሳሃለነ በእንተ አብራኪሃ ለሃቀፋከ እግዚኦ ተሳሃለነ በእንተ አጥባቲሃ ለሃጸናክ በእንተ አብራኪሃ ለሃቀፋከ እግዚኦ ተሳሃለነ በእንተ አጥባቲሃ ለሃጸናከ እግዚኦ ተሳሃለነ በእንተ ከናፍሪሃ ለሳማከ እግዚኦ ተሳሃለነ በእንተ ዘባና ዘሃዘለከ እግዚኦ ተሳሃለነ በእንተ አይጋሪሃ ለአንሰሷ ምስሌከ እግዚኦ ተሳሃለነ በእንተ ግዝረትከ እግዚኦ ተሳሃለነ በእንተ ጥምቀትከ እግዚኦ ተሳሃለነ በእንተ ጾምከ እግዚኦ በእንተ ተሳሃለነ ሕማምከ እግዚኦ ተሳሃለነ በእንተ ትእህዞትከ እግዚኦ ተሳሃለነ በእንተ ጽፍአትከ እግዚኦ ተሳሃለነ በእንተ ዘሰለቡ ክዳንከ እግዚኦ ተሳሃለነ በእንተ ቅስፈትከ እግዚኦ ተሳሃለነ በእንተ ኩርዓትከ እግዚኦ ተሳሃለነ በእንተ ቀኖትከ እግዚኦ ተሳሃለነ በእንተ ስቅለትከ እግዚኦ ተሳሃለነ በእንተ ሞትከ እግዚኦ ተሳሃለነ በእንተ ርግዘተ ጎቦከ እግዚኦ ተሳሃለነ በእንተ ውህዘተ ደምከ እግዚኦ ተሳሃለነ በእንተ ግንዘትከ እግዚኦ ተሳሃለነ በእንተ ዝህርከ እግዚኦ ተሳሃለነ በእንተ ብካያ ለምከ እግዚኦ ተሳሃለነ በእንተ ሐዘና ለምከ እግዚኦ ተሳሃለነ በእንተ ጋራ ለምከ እግዚኦ ተሳሃለነ በእንተ ትንሣኤከ እግዚኦ ተሳሃለነ በእንተ እርገትከ እግዚኦ ተሳሃለነ በእንተ ሥጋከ ወደምከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ በእንተ ተሳሃለነ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ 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 ዘወረድከ እምሰማይ በእንቲአነ ስብሐነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ አነ አምላክነ ወመድኃኒነ ክርስቶስ
ስማነ አምላክነ ወመድኃኒነ ክርስቶስ ዘተሰማይከ ቅድስት ድንግል በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎልል በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተጠብለልከ በአጽርቅት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተከዘርከ አዘወለለት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተገዘርከ አመሰመን ዕለት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘልህከ በበህቅ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብርኤል በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘጾምከ አርብዓ መዓልተ ወአርብዓ ሌሊተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘሐረይከ ሐዋርያተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአንሰሰብከ ውስተ ዓለም በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘመሃ
ስምዓነ አምላክነ ወመድኃኒነ ክርስቶስ ዛዘከ አይሁድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሰሩከ ድኅሪተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሳውከ ከመ በግ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሃተቱከ ከመ ሰራቅ ወፈያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአቅሙከ ውስተ አውድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጸፍኡከ መልታእትከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰብኡከ ኪዳነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአልብሱከ ከለሜዳ ዘለይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአጾሩከ መስቀለ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘቀነውከ ደዊከ ወገሪከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአስተዩከ
ጽእለተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘትንከ ሞተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአስከ ደመ ማየ በእንቲአነ ስምዐነ አምላክነ ወመድኃኒነ ዘአውረዱከ እመስቀል በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዐነ አምላክነ ወመድኃኒነ ዘወደዩከ ውስተ ዝህረ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተንሣእከ አመሳልስት ዕለት በእንቲአነ ስምዐነ አምላክነ ወመድኃኒነ ዘዐረገ ውስተ ሰማያት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘፈኖከ መንፈስከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘትኮንን ሕያዋነ ወሙታነ በእንቲአነ ስምዐነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዐነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዐነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ
አጽናፈ ምድር ስምዓነ አምላኪነ ወመድኃኒነ ክርስቶስ ኦ ወካዕበ ክርስቶስ ነሰበኳ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ነሰበኮ ወንወድስ በተአምሪሃ ብዝሃ ለእመ ጸባኦት ንጉሥ ለትነብሩ ተንሥኡ ወለተረም አውስኡ ማርያም በቃለ ስብሐት ጸውዑ ቁሙ ወጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል መርአተ አብ ወእመ በግዕ ቡሩክታንቲ ማርያም ብሩክቲ ማርያም ሰናይተ ማርያም ወቡሩክ ፍሬ ከርስኪ የኩሉ ዓለም ኤሎሄ ኤሎሄ ዘአመ ትብዬ በጽራህከ ተማህፀን ምህላነ ስማ አምላክነ እግዚአብሔር አብ አሐዜ ኩሉ መሐረነ ኦ ወልድ ዋሕድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምር ወለጻድቃንስ ምግባሮሙ ትምህሮሙ ለነስእ ለለዓልነ ምግባረ ሰናይ ለእመ መሃርክነ ወተአሚረ ትሰመይ ማርያም ሃረነ አብ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ መሐረነ አብ ሃሌሉያ
ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በኃይልከ ረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ ለከ ንቤሎ ስብሐት ወለከ ናይሬግ በሳነ መሐሪ ኃጢአተና ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳሃለነ በብዝሃ ምሕረትከ ስስ አበሳነ ወበሉ ሳይልከ ላዕሌነ ውእቱ ሳይል ሃሌሉያ መሐረነ አብ መሐሪ ወተሳሃለነ አብሳሂለከ መሐሪ ይታታነ ተዘኪረከ ዘትካ ምህረት እስመ መሐሪ አንተ ወብዙ ሳህልከ ለኩሎሙ ለይጼውከ ይጼውዑከ በጽድቅ ሰማይ ወትረ ከሃሊ ዘውስተ አድኅኖ ዘውስተ አድኅኖ አምላክነ ጻድቅ እስመ ጽድቅ ቃሉ ንጻሎ ለአብ ለነሳሂሎ እስመ አብ ያክል ለዘሰአሎ ስብሐት ሎቱ ይደሉ ሃሌሉያ አኮቴት ለቱ ይደሉ ሃሌሉያ ክርስቶስ ለእግዚአ ኩሉ ሃሌሉያ ሃሌሉያ መኖ ተስፋዬ እግዚአብሔር ውስተ እዴከ እግዚኦ አማሃጽ ነፍስየ አብ አምላክ
ስብሐት ሀጽን ነፍስየ በእግዚእ ሀጽን ነፍስየ ኩሉ ምግባር እኩይ አድኅና ለነፍስየ አምላከ ምህረት ሐጺን ነፍስየ ንጉሰ ስብሐት ሐጺን ነፍስየ ሐጺን ነፍስየ ምግባር እኩይ አድኅና ለነፍስየ ንጉሠ ስብሐት ሐጽን ነፍስየ በእግዚእ ወአምላክየ ሐጽን ነፍስየ እምኩሉ ምግባር እኩይ አድኅና ለነፍስየ ንስአሎ ናስተምህሮ ጻድቅ እስመ ጽድቅ ቃል ዘይክል ኩሎ ወአልቦ ዘይሳኖ ነዳያን ረዳየ ምንድባን ንናብየከ ተማይሰነ ለኩሎ ወአልቦ ዘይሳኑ አምላከ ነዳያን ወተስፋ ቅዱሳን ነሃብየከ ተማይጸነ ዘይክል ኩሎ ወአልቦ ዘይሳኖ አምላከ ነዳያን ወተስፋ ቅቡፃን ንናብየከ ተማይጸነ ከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ አቀብከነ
ነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ተሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቱ ወስእለቱ ለዕዝራ ተወከፍ ምህላነ ሰላመከ ሀበነ ዋይገድነ ይትራክ ወሚጥማተከ ምንየነ ሃሌሉያ ሰአለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሃረድዎ ወገመድዎ ወዘረው ስጋሁ ከማሃመድ ወወሰድዎ አበሰብአ ነገሥት ረገጸ ምድረ አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ እግዚኦ ሳሂለከ ሃሌሉያ ማኅደረ ሰላምነ ቅድስት ደብተራ እሟሙ ለሰማዕት ወህቶሙ ለመላእክት ንስግድ ኩልነ ሀበ ማርያም እምነ ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መላከ ሰላሜነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎትነ ቅድመ መንበሩ ለንጉሥ አብይ አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማይለቅት ለሰላም እንቲአየ ሰናይ ርግየ ማዛሆዋ ከመ ኮል ወኩሉ ነገራ
ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከሌክሙ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ንስግድ ወንግነይ ላቲ ወንትፈሳ ወንታሰይ ባቲ እስመ አምላክቲ ድንግልናቲሃ ክልኤቲ ዛቲ ኢቲ ትንቢተም ለነቢያት መጎስኮተም ለሐዋርያት እሞም ለሰማዕት ወእህቶም ለመላእክት ላቲ ይደሉ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ዘፈቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔ ወእምነ ኩልክሙ እግዚእ
መሐረነ ክርስቶስ ማርያም መሐረነ ክርስቶስ ማርያም መሐረነ ክርስቶስ ማርያም መሐረነ ክርስቶስ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ መላእክት መሐረነ ክርስቶስ መላእክት መሐረነ ክርስቶስ መላእክት መሐረነ ክርስቶስ ነቢያት መሐረነ ክርስቶስ ነቢያት መሐረነ ክርስቶስ
ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 እግዚኦ መሐረነ ክርስቶስ መሐረነ ክርስቶስ አሌለነ ማርያም በተወለድሽ የሐወፀነ ማርያም ማርያም ሳሊለነ ማርያም ለለሳቶ ተግባረ ደዊሁ ለወልድሽ በከንቱ ኩሎ መዓልተ ወኩሎ ሌሊተ ብዙኃት ዘገበርነ በእንተ ማርያም ምክራሪ ይሰረይለን እግዚኦ አውርድ ምሕረትከ በላዕሌ እግዚኦ አቁርር መዓተከ እምኔነ
እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይርብ ነፍሳት አግብርቲ ከዋይማቲከ ኩሎሙ ክርስቶሳውያን እግዚኦ ቀቦ ለርእሰ ሊቀ ጳጳስነ አቡነ እንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔ ዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና ትሰምዕ ኣምላኽካ እሞ ስምዓና ሰሚዕኻ ድማ እትምሕር ኣምላኽካ እሞ ብዓይኒ ምሕረትካ ጠምተና ከም ምሕረትካ እምበር ከም በደልና ይትኺደና እስኻ ናብ መዓልቲ ስራሕናን ተግባራን ተቃሚትካን ጠሚትካን ሓደ ፅኑዕ ስራሕ ሓደ ሰናይ ግብሪ ትረክበልናን ኢኻ እሞ እስኻ ግና ከም መዓትካ ምሕረትካ ከም ቁጣዕኻ ትዕግስትካ ዝበዝሕ ኣምላኽካ እሞ ብዓይኒ ምሕረትካ ጠምተና ብዓይኒ ምሕረትካ ጠምተና ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ዝንሪኦን ዘለና ብዓለም ሕማም ድማ እስኻ ቀንጥጠልና ፈውሰ ምሕረትካ ለኣኸልና ተረኺቡ ዘሎ መድሃኒት ይኹን በለልና ንኩሉ ከም ዝባፃሕ ድማ ግበረልና ቅዱስ እግዚኣብሔር ኣምላኽና ነቶም ብጥምየት ብፅምኢ ብዕርቃን ብሽግር ብመከራ ብኩናት ኣብ ጭንቂ ኣብ መከራ ዘለዉ ድማ እግዚኣብሔር ኣምላኽና ንስኻ ናብ ረሃዋ ኣሰጋግረልና እስኻ እኽለማይ ኩኖም እስኻ ስንቂ ኩኖም እስኻ ክዳን ኩኖም እስኻ ቤት ኩኖም እዚ ኩሉ ኩናት ዝወለዶ እሞ ኩናት ድማ ካባኻ ዘይኮነ ባዕልና ዘምፃናዮ ደቂ ሰባት ኢና እሞ ኣብ ክንዲ ኩናት ምድላይ ሰላም ክንደሊ ንጉስ ሰላም ንስኻ ኢኻ እሞ ልብና ተንክፍ ንኩሎም መራሕቲ ናብ ሰላም ናብ ዘተ ገጾም ክመፁ እስኻ እግዚኣብሔር ኣምላኽና ሓሽኽ በሎ እቲ ዝፈስስ ዘሎ ደም እቲ ዝዓኒ ዘሎ ዝብረት እቲ ዝባታተን ዘሎ ህዝቢ ንዕሪኦም ክድንግፁ ህዝቦም ምዃኑ ክፈልጡ እግዚኣብሔር ኣምላኽና ንስኻ ሕሽኽ በለልና ይኣኽለኩም በለልና ኣብቲ ከባቢ ሰላምካ ህድኣትካ ርግኣትካ ውርደልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብኢድ መላእኽትካ ሓልወና ነብሰ ገብሩ ወልደ ኪሮስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናን ኩሎም ኣፀናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና በደሎም ከም ዝሓደግናሎም በደልና ናእሰና ደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን ወእዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክል ሕሊና ኸይድንግል እግዚኣብሔር ጌታ ሰራዊት ሰላም ለክሎ ስኺ ኻበነ ረማ ሓፀንከውን ብርኺ ኦምልተ ፀጋ እግዚኣብሔር ምሳኺ ኦ ፍስሕ ደስ ይብል ናፍቅር ወድኺ ኢየሱስ ክርስቶስ እንተና ምሕረት ለመነልና ኣሜን ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናብ ፍቁር ወድኺ ጸሊልና ለምንልና ኃጢአትና ኸሓትገልና ናብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም አሜን ተንስ
ለኩልክሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትካን ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ክሪኡ ብዙሓት ነቢያትን ጻድቃንን እንደለይ ግና ካይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ካይሰምዑን ናታትኩም ግና ዝርያ ዘሎ ዓንትኹምን ሰምዓ ዘሎ ኣዛንኩም ዛትዮም ዘሎ ካየምናዕና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ነድልዋነ ለሰሚዐ ወንጌል ቅዱስ ኦ ጎይታ ካባኻ እንደልዮ ክንረክብ ኣብ እንጽልይ ልምለም ንዜ ክንዝክሮም ዘኩርና ንዝበልና ዝዘክር ኦ እግዚኣብሔር ኣምላኽና ብሞት ንዝቐደሙና ዕርፎም ንዝሓንቡ ቅልጡፍ ዓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መጠንስ እንስኻ ስለ ዝኾንካ ምስጋና ክሳብ ዓርያም ነቐርብ ኣለና ንዘለዓለም ዓለም ይነብር እግዚአብሔር ወይነግስ ለዓለም ወይህቦሙ እግዚአብሔር ኃይለ ለህዝቡ እግዚአብሔር ይባርኮሙ ለህዝቡ በሰላም ይነብር እግዚአብሔር ወይነግስ ለዓለም ወይህቦሙ እግዚአብሔር ኃይለ ለህዝቡ እግዚአብሔር ይባርኮሙ ለህዝቡ ይነብር እግዚአብሔር ወይነግስ ለዓለም ወይህቦሙ እግዚአብሔር ኃይለ ለህዝቡ እግዚአብሔር ይባርኮሙ ለህዝቡ በሰላም ይነብር እግዚአብሔር ወይነግስ ለዓለም ወይህቦሙ እግዚአብሔር ኃይለ ለህዝቡ እግዚአብሔር ይባርኮሙ ለህዝቡ በሰላም እግዚአብሔር ወይነግስ
ንግስ ለዓለም ወይህቦሙ እግዚአብሔር ኃይለ ለሕዝቡ እግዚአብሔር ይባርኮሙ ለሕዝቡ በሰላም ሃሌሉያ ቁሙ አጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ በአማን ዘዜነወ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእነ ኩሎ ጊዜ መሐረና ኩሉ ጊዜ ድማ ይቅር በለልና ወንጌልካ ምርሐና ብሓይልካ ደግፈና ግብርና ሓዲግካ ተዓርቀና ዝንበብ ቃልካ ንዓና እሞ እግዚኣብሔር ኣምላኽና ንዓና ምዃኑ ተረዲእና ድማ ብምስትውዓል ኣብ ኣእምሮና ክንቀርፆ ክንነብረሉ ክንመላለሰሉ ስምካ ልዕል ከነብለሉ ድምፅኻ ከነለልየሉ ድማ እስኻ ሓግዘና ቅዱስ እግዚኣብሔር ኣምላኽና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ድማ ሰናይ ግበረልና ገጽካ ዝሪኣ ነፍሳት ሃበና ከምዛ ምድራዊት ቤትካ ተጋቢእና ዘለና ኣብታ ሰማያዊትን ዘለዓለማዊትን ቤትካ ድማ ምስ ቅዱሳን ክፍሊ ክህልወና እስኻ ሓግዘና ናትካ ኮይንና ናይ ካልእ ከይንኸውን ቀሪብና ከይንረኽኣካ ኣሚንና ከይንሕደካ ፀጋኻ ብዝሓልና ነፍሰ ገብሩ ወልደ ኪሮስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ፀናንዓልና ከምትን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ስምካ ይቀድስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሃበና ንሕና ንዝበደልና በደሎም ዝሓድግናሎም ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ዘላለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ብሕሊናኺ ድንግል ኢኺ ስጋኹን ድንግል ኣደ እግዚአብሔር ወይታ ሰራዊት ሰላም ለካል ስኺኻ በንስቲ ረኽብቲ ረኸርስኾም ብሩኺ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ካሓድገና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነና አሜን። ወንጌለ መንግስት መንግስቶ ጽድቆ ዘአውፌና አውፈይኮከ
መንግሥተ ሰማያት ቀሪባላ ሙእመኑን ተነስሑ ጁርየስ ጎይታ ካብ ወንጌል ማቴዎስ ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 11 ካብ ቁጥሪ 9 ክሳብ 14 ኣነ ኸዓ ዝልምን ዘበለ ይቕበል ዝደሊ ይረክብ ማዕፆ ኳዕኳዕን ዘበለ እውን ይኽፈተሉ እዩ እሞ ለምኑ ክወሃበኩም ድለይ ክትረኽቡ ኢኹም ማዕፆ እውን ኳዕኳዕ ኣበሉ ክፈተልኩም እዩ እብለኩም ኣለኹ። ካባኻትኩም ከ እንታዋይ ኣቦ እዩ ወዱ እንጀራ እንተለመኖ እምኒ ወይስ ዓሳ እንተለመኖ ኣብ ክንዲ ዓሳ ተመን ዝህቦ? ወይስ እንቋቁሖ እንተለመኖ ዕንቅርቢት ዶ ይህቦ? እምበኣርሲ ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም እቲ ኣብ ሰማይ ዘሎ ኣቦኹም ግዳን ዝልምንዎ ክንደይ ኣብዝሑ መንፈስ ቅዱስ ዘይሂቦም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ እቐልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል መጽሐፈ ኪዳን ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሃብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሚን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተወልደ ማርያም ቅድስት ድንግል ተሳሃለነ እግዚኦ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ ቅዱስ ኃያል ቅዱስ ሕያው
ለመንፈስ ቅዱስ ይእዜኒ ወዘልፈኒ ቅዱስ ስሉስ እግዚአብሔር ሕያው ተሳሃለን ጸጋሁ ለእግዚአብሔር የሃሉ ምስሌክሙ ምስለ መንፈስ ክትዎ ለአምላክ መድኃን ነብስናን ዝኾንካን ዘይትልወጥና ኻነ ኣብ መሰረት ጠባትን ዓቀባ ኣልባብናን ዒልብናና ዘብራኸልና ጸልማት ሕልናናን ርሒቀብናትካ እምሮ ዝኸለልካና ንስኻኻ ነቲ ጥፋት ወፌ ናይ ጥሰብ መስቀሎ ወድኻ ድሓንካዮ ብዘይጠበቃ ዓደስካ ብትእዛዝካ ድማ ስሕተታት ጠፈ ነቲ ጠፈረ ለኻዮ ብሞት ወድኻን ተወጀኻዮ ኦጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና ካሎና ሊቃነ መላእክቲ ብዘይቋርብ ምስጋና ማህሌት ኩሉ ሰዓት ዘመስግኑካ ኢኻ ኦ ጎይታ ዘኣጋእዝቲ ብኣኩሌትን ማህሌትን ኩሉ ሰዓት ዘመስግኑካ ናይ ክብሪ ምስጋና እዩ ቀደም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ሃልው ዝኾነ እወ እቲ ባህሪ ሰብ ንመድሓን ስጋት ተገልፀ ቃልካ ባሩጣት እያ ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ወሃቢ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ጭኑሞን ፈይሸለ ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ምሳቀይ መድሓኒን ጥሙያት ዝሓሊ ንክፍዓት ዝበቀለሎም ዓርኪ ምእመናን ጻድቃን ዝመስክረሎም ንንፅሓን ማደሪኦም ብፅድቂ ንዝፅውዕዎ ሰማዒ ንመበለት ከዳኒ ዝኽታማት ዝኣሊ ነታ ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁንመራ ዝህብ ወጎይታ ከዕረፍና ኩሉ ሰዓት ናኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና ብኣኻ ብፍቅሪ ወድኻ ጎይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለዓለም ዓለም ዘበቶ ለክ ስብሃት
العالم آمين سبحات الآب لزان كهنا أمكبد يدلو ملا سبحات لو الفوسنا أمصنهم يدلو لو سبحات لمنفس قدوس لزهوسنا أم آريا يدلو لمنفس أم يدي قدوس بلو ملائكة السماء بكدانا قالوا سلسبا قالوا بأماني أرسموا بماريام ولادت لمننا محر أملاك محرنا يقربها لأملاك قبلنا قدس እግዚአብሔር أملاكنا أبيتك ترخيبنا نلمنا لنا مسمعنا كم تم زمحر كايم محرنا كم تم قص محرت كاز ملس كلم معنا لما قص كم محرت كاملسنا كم محرت كامبر كم بدلنا يتخيدنا كم محرت كامبر كم بدلنا يتخيدنا كم محرت كامبر كم بدلنا يتخيدنا مودة أتخلنا دما سنا يقبرلنا مودة أتانا خصبق دما نتمصبق ما قد تحزننا قدس እግዚአብሔር أملاكنا نعلم سلام نزازلنا يهاجر سلام هاجرنا نهزبنا نقرابتنا منقنا سلام هبنا قدس እግዚአብሔር أملاكنا نزخلو أب عالمنا نرئي زلنا حمامن طميتن صمئن سدتن كرتتن وقئن ورا وقئن እግዚአብሔር أملاكنا كله اسخاق أيرلنا ناب صبوق ناب سناي ناب سلام ناب عرقي ناب برخات كيرلنا قدس እግዚአብሔር أملاكنا سلام عويت معلتو عيد كان أخانا مسكنك سلام عويت ليت دم حضرنا كبدينا قدس رنجل مريم برخات رديت كفلنا مئتاونا موسانا معلتنا ليتنا كل دم እግዚአብሔር أملاكنا بملائكة تخات تحلنا قبرلنا أب سمايات تنبر ربنا سمك يقدس منقصها تنسى فاتك خمتاب سماي قبل ما مدريكو الذي جرانا لما بنا احنا نزبدلنا بدلون كم سحدقنا له بدلنا أبسنا حدقلنا كفو أدلنا برفتنا يتأتونا منقصين حيلين كبرين زلالنا كيمامي بوزتي مريم نقدوس كبرين من السلام سلام لنا أخي دنقله سقاهو دنقله أديجا لفتو أقوي تسرعو سلام لك سويك ونستبره رم حسن كبره وملت سقا جابير مساقي وفسي دس بلكي حتياتنا سريتنا فتو ودخي يسوس كريستوس مئتانا محرت لمن لنا آمين اسم آب وولد ومنفس قدوس أهادو أملاك أمين كما يوعلكم كما يمسيكم كلهم أبوتاتن أديتاتن أحواتن أحاتن أبزاز لهم موكنكم نزي نيمشات صلاة مهللا مسانا حبيركم زصنحكم كما يقنيكم سلام እግዚአብሔር أملاكنا أبزاز لهم نعخاتكم يخون إتي حياواي أملاكنا أبعد مينا إذا معلت زيان إذا سعد زيان زوسخنا إتا ذهبنا ساعة معلتن دما نمسقانا نمهللا نصلوت أبزز لنا يخونا كنكح حيلي سلا ذهبنا منفس قدسو لإخو سلا زصنا عنا دما كبرن مسقانا نعو يخون كله
ኣብ ቅድሚኡ ዘብጽሕናዮ ጸሎትን ምህልላን ድማ ንቐዳመ ሰሚዑ ዝመለሰ እግዚአብሔር ኣምላኽና ኣና ድማ መልሱ መልሲ ምሕረት መልሱ መልሲ ድሓን ክህበና ድማ ቅዱስ ፍቓዱ ይኹነልና ኣቐድም ኣቢልና ወንጌል ሉቃስ ምዕራፍ 11 ካብ ቁጽሪ 9 ክሳብ 14 ዘሎ ኣንቢብና ነይርና ምናልባት ድንጉኢልኩም ዝኣተኹም ተሊኹም ደጊመ ኸንብበአ ኣነ ኸኣ ዝልምን ዘበለ ይቕበል ዝደሊ ይረክብ ማዕጾ ኳሕኳሕ ንዘበለውን ይኽፈተሉ እዩ እሞ ለምኑ ክወሃበኩም ድለዩ ክትረኽቡ ኢኹም ማዕጾውን ኳሕኳሕ ኣብሉ ክኽፈተልኩም እዩ እብለኩም ኣለኹ ንስኻትኩም ካባኻትኩም ከ እንታዋይ ኣቦ እዩ ወዱ እንጀራ እንተለመኖ እምኒ ዝህቦ ወይስ ዓሳ እንተለመኖ ኣብ ክንዲ ዓሳ ተመን ዝህቦ ወይስ እንቋቁሖ እንተለመኖ ዕንቅርቢት ዶ ይህቦ እምበኣርሲ ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ህያብ መሃብ ካብ ፈለጥኩም እቲ ኣብ ሰማይ ዘሎ ኣቦኹም ንዝልምንዎ ክንደይ ኣብዚሑ መንፈስ ቅዱሱ ዘይህቦም ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ እቐልል በለ ክርስቶስ ደቀ መዛሙርቱ እዘን ዘለዋና ግዜ እግዚአብሔር ንዓይ መንፈስ ቅዱስ ልኢኹ ኸዛርበኒ ንዓኻትኩም ንእትሰምዑ ድማ መሳኹቲ ኣእዛንኩም ክኸፍት እግዚአብሔር ኣምላኽና ሰናይ ፍቓዱ ይኹነልና ናይ ሕጂ መዛረቤት ኣርእስትና እምበኣር ካብዛ ዘንበብናያ ቁጽሪ 13 እቲ ኣብ ሰማይ ዘሎ ኣቦ ግዳ ንዝልምንዎ ክንደይ ኣብዚሑ መንፈስ ቅዱስ ዘይህቦም እቲ ኣብ ሰማይ ዘሎ ኣቦ ግዳ ንዝልምንዎ ክንደይ ኣብዚሑ መንፈስ ቅዱስ ዘይህቦም ባዕሊኡ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ኣነ ኸኣ ዝልምን ይቕበል እዩ ዝደሊ ይረክብ እዩ ማዕጾ ኳሕኳሕ ንዘበለውን ይኽፈተሉ እዩ እሞ ክትቅበሉ እንተደሊኹም ለምኑ ክወሃበኩም እንተደሊኹም ድለዩ ማዕጾ ክኽፈተልኩም እንተደሊኹም ውን ኳሕኳሕ ኣብሉ እዩ ዝብለና ዘሎ ኣቦታት ኣዴታት ኣሕዋት ኣሓት ኣብዘ ዘለናዮ ኮይና ነዚ ቃል እዚ እንሰምዕ ዘለና እንተደለና ንረክብ እንተለመና ንቕበል እንተኳሕኳሕና ድማ ከም ንኽፈት እዩ ባዕሉ እቲ ለሚንካዮ ለመናና ዝቕበል እቲ እንተደለናዮ እንረኽቦ እንተኳሕኳሕናዮ ድማ ዝኸፍተና ኣምላኽ እዩ ባዕሉ ዝዛረበና ዘሎ እሞ ሎሚ ንሕና ድማ ንዕኡ ንምድላይ ካብኡ ንምቕባል ንዕኡ ንምልማን ክንክፈት ድማ ኳሕኳሕ ከነብል ሎሚ እንድለየሉ ጊዜ እዩ ካባኻትኩም እብል ኣሎ እንታዋ እዩ እንታዋ ኣቦ እዩ ወዱ እንጀራ እንተለመኖ እምኒ ዝህቦ ወይስ ዓሳ እንተለመኖ ኣብ ክንዲ ዓሳ ተመን ዝህቦ ወይስ እንቋቁሖ እንተለመኖ ዕንቅርቢት ዶ ይህቦ እዩ
أما السخاتكم أوكا كفاءات كنسهم ندقهم صبوق هياب كافلتكم سي إتعب سماي زل أبو قداي نزل منو كندي أبزحو منفس قدوس زيهبهم أبل الله ولدنا انجراد اللي انت بلنا زي حيخ امني اينه بانينا عسى عند اللي انت بلنا زنا خستمن اينه بانينا انقاقحو دلي انت بلنا ون تندف عن قربيت وين اينه بان اينا اما نحنا قدل امنت نحنا كفاءاتك ندقنا سناينا حسب اللهم صبق ندلي اللهم كاب كنا اتعب سماي زل أبونا زفترنا زدكوننا حج دما سفرا أداليلنا زلو كندي نزل منو عبزيحو منفس قدوس زيهبهم يبلنا الله أما لومي نتي عب سماي زل أبونا كن لمنا مو كم تبزح ندل يدما عبزيحو منفس قدسو كبنا أمون إيو أبتن بيت إرمياس مراف أسران تشعتن قطر 10 كم زبلنا كتصوعني متيهم دماغت لمنني إيهم أما كسمعكم إيه بملؤ لبهم انت دلهم نس كدوليني كترخبوني إيهم وين كبرن مسجانا نجيابير أملاخنا يخون كتصوعني متيهم دما كتلمنني إيهم أما كسمعكم إيه بملؤ لبهم انت دلهم نسي كدوليني إيهم دمامو كترخبوني إيهم وين أمو كنصوعو انت متينا كنلمنو انت دلينا كسمعنا خمخانو قالي أتولنا له بملؤ لبنا انت دلنا يو دما كم نرخبو دما بقالو بنبي إرمياس غيرو دما ينقرنا الله أمو نزي سمعنا أين تصوع نزي دليلنا أين دلي نتي مستتصوع ملس زلو نتي مستدلنا أيو نرخبو نعون تصوع أيو نعون اللي يمو زقود لنا كملا زقبت أخقنا زي ما كرخ طعم زقبت أخقنا زتبالا شوخ عري زتأف أخن رخبه لمي እግዚአብሔር አምላኽና ይዛረበና الله أب قداميتي ملكت يوحنس ምዕራፍ 3 ቁጥር 22 ውን ከም ዝብለና ንትእዛዛቱ ክንሕሉን ኣብ ቅድሚኡ ባህ ዘብሎን እንገብርን ስለዝኾና ነቲ እንልምኖ ዘበለ ካብኡ ንቕበል ኢና ክብርን ምስጋናን እግዚአብሔር አምላኽና ይኹን ንትእዛዛቱ እንሕሉን ኣብ ቅድሚኡ ድማ ባህ ዘብሎን እንገብር ስለዝኾና يوحنس ስለዝገበረ ይዛረብ ዘሎ ንዓና ግን ከም ሕቶ ምልክት እዩ እዚ ቃል እዚ ክንብሎ ንኽእል ዲና ኣብ ቅድሚኡ ባህ ዘብል ዘብሎ እንገብር ስለዝኾንና እዩ ዝብል ዘሎ እንተገበርና ኣይኮነን ዝብል ዘሎ እንገብር ስለዝኾንናሲ ነቲ እንልምኖ ዘበለ ካብኡ ንቕበል ኢና እሞ እቲ ንሱ ዝብለና
اب قدميو كنغبرو زلنا تأزازاتو كنحلو زلنا كبيد ايكونن من تأزازاتو انتحلينا اب قدمي دما ازبح زبلو انت دا اغيرنا نتئن لمنو زبله كابو كم نقبل ايو هاريا يوحنس وين دغيمو زراغاغصالنا زلو ملومي نتأزازاتو نحلنا كاب تأزاز عالم وصينا اب قدميو اب قدم املاخنا بحزبلو انا غبرنا نتئن لمنو كابو خنقبل ناملاخنا كندليو يكبانا اما مزمور داويت مزمور 91 فقد 15 16 كم زبلنا كصوعني انا ون كملسلو بصبابا مسك كون كناغفون كخبران ايه نوح ادمه كصغبو مدحنون كرئيو ايه كصوعني انا ون كملسلو بصبابا مسك كون كناغفون كخبران ايه نوح ادمون كصغبو ايه مدحنون كرئيو ايه امو ابوتات اديتات احوات احات لومي نصوعيو كملسلنا نصوعيو امو بصبابا مسانا كون كاب نفرحو كاب زسكفنا كله حماق نجر دما كناغفنا اناغفو كخبرنا نوح ادمه كصغبنا مدحنون محرتون كريئكم يو زبلنا زلو املاخنا مو اذ كله كم منتاي زركبيو كم نعو مصوع زركبيو متصوعنا يسي ملس نركب ابتصبنا مشانا خون ابتزخبدنا يناغفنا اناغفو يخبرنا ادمينا ينوحلنا مدحنوين يرينا امو كم مدحن املاخ مرأي زعبي ولا حدا يلن هوريا باولوسون نفس فيليب ملأختو مراف 4 قصر 6 خمز بلنا دليتكم زبله بصلوتن لمانن مسناي مسغانا اب املاخ يفلط انبر بقلقوا ايتچنقو ندوليو بزحيو خنلنا نمنيو بزحيو نصبيو بزحيو مهاريا باولوس سعيد بلنا دلو دليتكم زبلسي بصلوتن لمانن مسغانا اب املاخ يفلط انبر بقلقوا ايتچنقو مچناق مس املاخ يباسكايو مچناق ناب كحدتي مرحكايو مچناق املاخ تزهلو دو خمزي الى كم زخوينه الكاون ابهلون املاخ ابطرطر كودو اكاي خليمو بقلقوا بعبيخن بنئسي بخبيدخن بقلل هيتچنقو دليتكم زبله كله بصلوت بلمانو بمسغانا اب قدمت كله زلوا املاخ يفلط يو زبلنا زلمو كيتچنقنا اندلي كله بصلوت بلمانا بمسغانا اب املاخنا كم زفلط غيرنا نقربو امعصو ملختي وانجيل مارقوس مراف 11 قصر 24 سلازي اتلمنوان اتصليوان اتلمنوان زبله كم زرخبكم امنمو كخونلكم ايو ابلكم علهو سلقالو املاخنا زتمسكن يكون سلازي
اتتصليون اتلمنون زبله كم زرخبكم امانو نابسب قريبكا ومن نجر كتركب ايتخلن نسب حتيت كايو كل نحط خازغون ملسي تركبن نأملاخنا ناب أملاخنا إن نصليون ناب أملاخنا إن لمنون جنا بؤبؤ كم زرخبكم من تاي قبرو إيمانما كخانا لكم أيو أبلكم الله بار نصلاتنا أنت يدليو نلمنانا أنت يدليو امنات يدليو كم زرخبكم ما اتتصليون سي إيمانما كم زخانا لكم كم زرخبكم أمانما كخانا لكم أيو كبرنا أملاخ يخون ما أبوتات أديتات أحوات أحد اتعب سمايات زل أبو قدا نزل منو كنداي أبزحو منفس قدسو زي هبام يبلنا علمو أملاخنا سماوة أملاخنا إن داليو تلمنايو توكحكو حنايو تلمنايو تدلينايو زدلنايو نركب زلمنايو نوهب زخوحوحنايو نكفت أبزيحو كادام كم ذهبنا قال يأتولنا علمو بقال نجر كي تجنقنا بقال نجر كي تتعراترنا دليتنا زبل خلو بصلوة بلمانون مسغانا أب أملاخ تفلت أخون جزي أبيهر يردعنا سلا خلو جابير أملاخنا مسغانا يبصحيو صيني لكم سلا سمعكمني أبتقبروا صلوة كل دما جابير صلوتكم سمعوا حتىكم يملس سلا خلو جابير سلا قالوا مسغانا يبصحيو بسماء ومنفس قدوس ومنفس قدوس مسغانا يخونو مدحاني كريستوس مدحاني كريستوس باسم قدوس سمكام بنصح لنا بنصح لنا أبزوريا مقدسك نركب لنا لدبيت تمكت يوردانوس ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ بسماي بمدري ابنتنا نمصنع بعل خردانا منفس كابلا
ባርኽ ጉባኤና ባርኽ ጉባኤና ወሃብ የሕይወት ጸጋ ዘን ጸጋ ጸጋ ዘን ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ እግዚአብሔር ጸሎት ሰሚዑ ዝምልስ ንብዓት ዒንቲ ዝደርስ ሕዝን ልቢ ዘሕጉስ ምዃኑ ነፍሰይ ፈሊጣቶ አፋ ከፊታ መስኪናቶ እግዚአብሔር ጸሎት ሰሚዑ ዝምልስ ንብዓት ዒንቲ ዝደርስ ንሕዝን ልቢ ዘሕጉስ ምዃኑ ነፍሰይ ፈሊጣቶ አፋ ከፊታ መስኪናቶ እግዚአብሔር ጸሎት ሰሚዑ ዝምልስ ንብዓት ዒንቲ ዝደርስ ንሕዝን ልቢ ዘሕጉስ ምዃኑ ነፍሰይ ፈሊጣቶ አፋ ከፊታ መስኪናቶ አብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንቱነት ከንቱ እዩ እግዚአብሔር ገና ፍቅሪ እዩ እግዚአብሔር ገና መጸናንዕ እዩ አብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንቱነት ከንቱ እዩ እግዚአብሔር ገና ፍቅሪ እዩ እግዚአብሔር ገና መጸናንዕ እዩ አብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንቱነት ከንቱ እዩ እግዚአብሔር ገና ፍቅሪ እዩ እግዚአብሔር ገና መጸናንዕ እዩ ናብ አምላኽ የማቁባይ ዳዊት የልዕል ናባኻ ጠማጠይተንሲ ኣብ ቅድሜኻ ተደፊአ አምላኽ ኢኻ እምልኸካ ንጉስ ኢኻ እንግሰካ ነፍሰይ ናብ አምላኽ የማቁባይ ዳዊት ልዕል ናባኻ ጠማጠይተንሲ ኣብ ቅድሜኻ ተደፊአ አምላኽ ኢኻ እምልኸካ ንጉስ ኢኻ እንግሰካ ነፍሰይ ናብ አምላኽ የማቁባይ ዳዊት የልዕል ናባኻ ጠማጠይተንሲ ኣብ ቅድሜኻ ተደፊአ አምላኽ ኢኻ እምልኸካ ንጉስ ኢኻ የንግሰካ ስድራ እግዚአብሔር ናይ ክርስቶስ ቤተሰብ ብክርስቶስ ክርስቲያን ብወልድ ውሉዳን ዝተሰመኹም ህዝበ እግዚአብሔር
كمي وعيلكم كمي سنحكم روح فتارينا كساب عزي بتعنا بدحنا سلام بهدأت ببرخات عكيبو زصنحنا بزي ساعات زخاء أبرحق كم قربا نتقدس بيت كريستيان التهبو سوموناوي ناي سبحات سرك أقلقلت أبزز اللهم خونكم بتبعاتن بعنك عدون تكاتاتل وزلهم قدس بيت كريستيان اسيت صادقان أسبت فتاني خفلكم تبل أبونا حزمو صنحو قال እግዚአብሔር أسفيحومن عمليومن قليسومن اليوم من البات دونغينا زعتنا أمونغو حساب حزنا ويأمونغو ززاربنا رخيبنا يتقندر استنا نمزخ خارجن وانجيلاوي قدوس لوقاس ساب صحفو معراف 11 قصري 13 يا سماياوي أبهم قدا نتوم زلمنو كندي أفزيحو منفس قدوس زيهبو قال كل هيابات ناي مدري نعنا نسبات راي زي كونن انسسا نعواف نعراويت ون እግዚአብሔር نخلو زمقبيو أين كل نفس سيفو شياك أنت تهبوم سيسايوم بجزيه تسفه يمانك وتاسقب لكل انسسا زبسرعتك يبل مالتي مالتي كل فطور نابخاي تمت سخاب أملخنتك تنقبوم سلازي نتوم زلمنو كندي أبزيحو منفس قدوس زيهبوم سلازي إذا تسفازي إذا برخات زي خمزلنا فليتنا نز برخات زي نخن ورسو نز برخات زي نخن رستيو منفس قدوس زوردو من نبيات منفس قدوس زوردو مابوتات نهاريات نملآت نفصمنا بسيحم يوم ترى سبات زنبرو فصمان كوينوم حدا قانقوا زفلت زنبرو ناي عالم قانقوا تقليس اللوم فرحات زنبرو تبعات كوينوم دخمات زنبرو حيالات كوينوم سلازي إذا بمنفس قدوس زي نزخون سب وهوبيو كما يقرنا نحنا نتكمل لنبر أوشنا كل جزي الله مخنياتو نتأوشكم زلو منفس قدوس أي توجيهو إذ بلنا قال እግዚአብሔር سلازي إذا هي بات زي لعل كل هي بات بزي قدوس منفس زي بزي منفس أملاح ولا حنت نجار كنقبراين خلينا إذا منفس زي مستوهبو كاب حيلنا بحيلي خدو إذا منفس قدوس إذا مستحد قها يدربيو كاب زخمز سورنا እግዚአብሔር سلازي إتا تسفى اندحر لمنكم اندحر ناباي تأميتكم اندحر ناباي تمليسكم السخاتكم وكخفاءات كلهم ندقهم كندز سناي نجر صبق نجر مفلات مهاب كافلتكم السماوي أبوهم قدا نتوم زلم منو أفزيحو إلو مخنياتو منفس እግዚአብሔር مستوهب زي حدق زي قصر زي سفر إيو سلازي تواهيبنا اللو كبانا كي حدق منتي عزينا خنتنك قالوا أبونا سفيحهم قليس أملنا يما مخنياتو سامسون إذا قدوس منفس مستوهبو كعقبو سلازي كاله تحديقو إيو سامسون جن اتمنفس قدوس كاوخم تحدقه أي فلت النبرة إذا تحدقلو مخنيات كا فرق قنو بنازراونت مسك زابير فرق قنو خا بمنزرنا مسدلي لا خنبر سلازي فتنه نحبر نسألماتن نبرهانن نرخصتن نقدسنان نمنفس እግዚአብሔርን نمنفس رخصن حبرت سلازي بلوم منفس قدوس قديفو خيدو خابز خمز سورنا سلازي خيا قدس بيت خريستياننا أبننا ينسحة صلوتنا مزبور 51 قدوس منفسك أي تقدفني وأملاخ صوري لبي فتر لي قنوع منفسك أو الشيء حدث كاب قدم قصك أي تدربيني قدوس منفسك أي تقدفني حقوس مدحان كامل سلي نبرة انت تفا اختك أخي أقحان تتفا اختك أخي شارك انت بلي اختك أخي إذا منفس زقن كاب أملاخ ترايز وهاب كم فقادو
ንዕኡ ንምዕቃብ ድልዋት ኣብ ንኾነሉ ጥራይ ምሳና ዝነብር እዩ እሞ ኣቦና ሒዞሞ ዝፀንሑ ታራ ርእስቲ ገርና ከይንሪኦ ብፍላይ እንዳዕለልና እንዳስገልና ካልእ ስራሕና እንዳገበርና እታ ቀንዲ ርእስትና ሓሊፋትና ከይትህሉ ነታ ቀንዲ ርእስቲ እንድሕር ሒዝናያ በታ ርእስቲ ገይርና ነቲ ካልእ መሰነይታ ዝኾነ ጥቕስታት ከነምፆ ኣይክንሽገርን ናታ ቀንዲ እንተጥፊእናያ ግን ዋላ እቲ ጥቕስታት ተመፀ ስለዚ እቲ ሰማያዊ ኣቦኹም ግዳ ኢሉ ናቱ ናይ ባህሪ ኣቦና በሉን ኢሉ እዚ ናይ ባህሪ መለኮታዊ ኣቦና እዩ ኣቦታት ናይ ስጋ ብስጋ ዝወለዱና ኣለው ኣቦታት ብትምህርቲ ሃይማኖት ዝመሃሩና ኣቦታት ይበሃሉ ብፀጋ ዝኣለዩናን ዝተኸናኸኑናን ኣቦታት ይበሃሉ ስለዚ እለ ወለዱነ በስጋ ወእለ ሐፀኑነ በፀጋ ወለእለ አስተምሃሩነ ቃለ ሃይማኖት አበዊነ አበወ ሃይማኖት አበወ ቤተ ክርስቲያን እዩ ስለዚ እቲ ሰማያዊ ኣቦኹም ግዳ ነቶም ዝፅውዕዎ ብሓቂ ዝፅውዕዎ ብቕንዕና ዝፅውዕዎ ክንደይ ኣብዚሑ ኢሉ ኣብዚሑ መንፈስ ቅዱስ ዘሂቦም ስለዚ እዚ ስለ ዝሃበና እዚ ስለ ዝፈቐደልና ክብሪ ምስጋና ኣምልኾ ውዳሴ ንዑ ይኹን ንሕና ከዓ ነዚ ቅዱስ መንፈስ እዚ ነቲ ኣብ ውሽጥና ዘሎ መንፈስ ኣምላኽ ከይነጉህዮ ነቲ ኣብ ውሽጥና ዘሎ መንፈስ ኣምላኽ ከምዘይ ንሰርሕ ከምዘይ ንጥቀመሉ ከይንገብሮ ምእንቲ በዚ ሰዓት እዚ ቦቦና ገይሩ መንፈስ ቅዱስ መንፈስ እግዚአብሔር የዘኻኽረና የነቃቃሓና ተስፋ ይመልአና ኣሎሞ ሰሚዕና ክንገብር ገርኑ ክንጸድቕ ናይ እግዚአብሔር ቅዱስ ፈቃድ ይኹነልና ዝሰማዕናዮ 30 60 100 ሰናይ ፍረ የፍርየልና ነቦና ከዓ ስለቲ ዘካፈሉና ስለቲ ዝመገቡና ስለቲ ዘድረሩና ቃል እግዚአብሔር ቃል ህይወት የስማዓልና እቲ በቦና ገይሩ በዚ ዕለት እዚ በዚ ሰዓት እዚ ብሓላፍን ብዝጠቅምን ዘይጠቅምን ብኸባቢናን ኣብ ከባቢናን ኣብ ጥቓናን ብዘሎ ፀገምን ሽግርን ሕማምን ኣብ ንጭነቐሉ ዘለና እዋን ነቲ ኩሉ ዘሰጋግር እቲ ሰማያዊ ኣቦኹም ግዳ ነቶም ብሓቂ ዝፅውዕዎ ክንደይ ኣብዚሑ መንፈስ ቅዱስ ዘይህቦም ክብሪ ምስጋና ኣምልኾ ውዳሴ ንዑ ይኹን ስለ ቃላቱ እግዚአብሔር ዝተመስገነ ይኹን ኣብ ዝኾነ ይኹን ቦታ ኣብ ርሑቕ ኣብ ቀረባ ኮንኩም ነዚ ናይ ቅድስት ቤተ ክርስቲያን ኣገልግሎት ስከታተልዎ ዘለኹም ከዓ ደጊመ እሴተ ጻድቃን ኣስበተ ፍታ ንኽፈልኩም ስለ ቃላቱ እግዚአብሔር ዝተመስገነ ይኹን ቅዱስ እግዚአብሔር አምላኽና መዝሙርና መዝሙር መላእክት ተቀበልካ ተቀበለልና ነቲ ናይ ሰማይ ኣቦኹም ጉዳይ ክንደይ ኣብዚሑ መንፈስ ቅዱሱ ዘይሂበኩም ዝብል ቃልካ ተስፋ ምግባር ድማ ነባኻ ዘንቃዕርራ ይዕንት ሃበና ንኽብርኻ ዘሰባህላ ልቢ ሃበና ቅዱስ እግዚአብሔር አምላኽና ካባኻ ኩሉ ኣሎ ሰኣነካ ነገር የለን ምንጭ ጽቡቕ ምንጭ ሰናይ ምንጭ ሓቂ ምንጭ በረኸት ምንጭ ሰላም ንስኻ እሞ ኩሉ ንሕና ድማ ብልቢ ናባኻ ናብቲ ናይ ሰማይ ኣቦና አንቃዕሪርና ክንልምን ካባኻ ክንደሊ እስኻ ሓግዘና ቅዱስ እግዚአብሔር አምላኽና ስለዛ መዓልቲ እዚኣ ነመስግነካ ሰላም አውዒልካና ብጥዕና ሓሊኻና ቤትካ ክንረከብ ኢና ፍቂድካልና ክብርን ምስጋና ናዕኻ ይኹን እዛ ለይቲ እዚኣ ድማ ሰላማዊት ለይቲ ገርካ ናይ ፅባሕ ሰባት ድማ ግበረና ሰዓት ትኾን መዓልቲ ሰሙን ይኹን ወርሒ ኩሉ ትበና ድማ ንኽብርኻ ይኹን ሰማያውን ንሓስበሉ ዘለዓለማውን ንደልየሉ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ነዚ ኩሉ ንሪኦ ዘለና ብዓለምና ሕማቕ ነገር ኩሉ ነገር ኣፀብቐልና ኩሉ ነገር ኣቕናዓልና ኩሉ ነገር ድማ እግዚአብሔር ኣምላኽና ንስኻ ለውጣልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት ኣይትፈለየና ነፍሰ ገብሩ ወልደ ኪሮስ ነፍሲ ኩሎም ሰማዕታት ኤርትራ
ናይ ነፍሲ ዕረፍቲ ሃበልና ብሓዘን ዘለዉ ህፃናት ንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና ዝበደልና በደሎም ከም ዝሓደግናሎም በደልና ንኣሳና እንደገልና ክፋድና እናንበረ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ወዝት ማርያም ብናይ ቅዱስ ገብርኤል መናኽ ሰላምታ ሰላም ለክሎ ሕሊና ከደንገል ይኽብ ስጋኹን ደንገል ይኽብ ኣደ እግዚአብሔር ፅዋት ጎይታ ሰራዊት ሰላም ለክሎ ስኺ ከዓ ንስ ብርኽቲ ኢኺ ፍረከር ስኹም ብርኽዮም ተጸጋ እግዚአብሔር ምሳኺ እዩ ኦፍሰት ደስ በልኪ ኃጢአትና ሰሪየልና ነፍት ወድኸ ኢየሱስ ክርስቶስ መንታና ምሕረት ለምንልና አሜን ይፍታህ ወይ ስረግ ዲና አምላክን ምዳን ኢየሱስ ክርስቶስ ካን ይከና ሰራይት ደምሳስ ያበሳ ወልዱ ለብሩከሳት የብራን አንቱም አብይ ከናቱ አብይ ዲያቆናት ሩራን ሰድጎ ጸናት በበስምኩም ኩኑ ፍታነውን ጻነ ይረስየን ደስ ኩሉናን ስማት ዚዮ ማህረነ ክርስቶስ መል 10 ዚዮ ማህረነ ክርስቶስ ዚዮ ማህረነ ክርስቶስ زحلف محرنا بزمص محلونا بأفن منفس قدس بأنت اجزتنا مريم مهرنا كرسس بأنت اجزتنا بأنت اجزتنا مريم مهرنا كرسس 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 እግዚአብሔር ይቀበሎ ኣብ ሰማይ ይዕረግ ክብርን ምስጋናን ኣምላኽ ይኹን